ቀዳመይቲ መልእኽቲ ጳውሎስ ናብ ሰብ ቆሮንቶስ ምዕራፍ 1 ካብቲ ብፍቓድ ኣምላኽ ሃዋርያ ኢየሱስ ክርስቶስ ክኸውን ዝተጸውዐ ጳውሎስን ሶስቴንስ ሓውናን ናብታ ኣብ ቆሮንቶስ ዘላ ቤተ ክርስቲያን ኣምላኽ ናብቶም ብክርስቶስ ኢየሱስ ተቐደሱ ምስቶም ኣብ ኩሉ ስፍራ ስም እቲ ጐይታኦምን ጐይታናን ዝኾነ ኢየሱስ ክርስቶስ ዝጽውዑ ኩሎም ቅዱሳን ንምዃን ዝተጸውዑ ካብ እግዚኣብሔር ኣቦናን ካብ ጐይታና ኢየሱስ ክርስቶስን ጸጋን ሰላምን ንኣኻትኩም ይኹን። ስለቲ ብክርስቶስ ኢየሱስ ዝተዋህበኩም ጸጋ ኣምላኽ ብዛዕባኹም ኩሉ ግዜ ንኣምላኸይ እመስግን ኣለኹ። ዘመስግኖ ዘለኹ ኸዓ እቲ ብዛዕባ ክርስቶስ ዝመስከርናልኩም ኣባኻትኩም ጸኒዑ ስለ ዝተረኽበ ብዅሉ ቓልን ብዅሉ ፍልጠትን ብእኡ ስለ ዝሃብቶምኩም እዩ። ስለዚ እውን ናይ ጐይታና ኢየሱስ ክርስቶስ ምግላጽ ኣብ እትጽበይሉ ዚጐድለኩም ውህበት ጸጋ የልቦን። ብመዓልቲ ጐይታና ኢየሱስ ክርስቶስ ብዘይ ኢንታ ኽትኰኑ ንሱ ኽሳዕ መወዳእታ ኼጽናዓኩም እዩ። እቲ ምስ ጐይታና ኢየሱስ ክርስቶስ ወዱ ኅብረት ምእንቲ ኺህልወኩም ዝጸውዓኩም ኣምላኽ እሙን እዩ። ኣሕዋተየ ኵልኻትኩም ሓንቲ ቓል ክትኰኑ ሓደ ልብን ሓደ ሓሳብን ኮንኩም እውን ክትሰምሩ እምበር ምፍልላይ ከይህልወኩም ብስም ጐይታና ኢየሱስ ክርስቶስ እማሕጽነኩም ኣለኹ። ከመይ ኣሕዋተየ ኣብ ማእከልኩም ባእሲ ኸም ዘሎ ሰብ ቀሎኤስ ነጊሮምኒ ኣለዉ። እወ ነፍሲ ወከፍኩም ኣነ ናይ ጳውሎስ እየ፣ ኣነ ስባ ናይ ኣጵሎስ፣ ኣነ ናይ ኬፋ እየ፣ ኣነ ስባ ናይ ክርስቶስ ከም እትብሉ ነጊሮምኒ ኣለዉ። ክርስቶስ ዶ ተመቓቒሉ እዩ ወይስ ጳውሎስ ድዩ ምእንተኻትኩም ዝተሰቕለ? ብስም ጳውሎስ ዲኹም ዝተጠመቕኩም? ካባኻትኩም ብዘይካ ንክርስጶስን ንጋይዮስን ንሓደ እኳ ስለ ዘየጥመቕኩ ንኣምላኽ እመስግኖ ኣለኹ። ስለዚ ካባኻትኩም ሓደ እኳ ብስሙ ተጠሚቐ ኺብል ኣይክእልን እዩ። ንስድራ እስጢፋኖስ እባ ኣጥሚቖ ኣለኹ፣ ብዝተረፈ ግና ኻልእ ኸም ዘጥመቕኩ ኣይዝከረንን። ከመይ ክርስቶስ ወንጌል ክሰብኽ እምበር ከጥምቕ ኣይለኣኸንን? እንተኾነ እቲ ናይ ክርስቶስ ኣብ መስቀል ሙማት ከንቱ ምእንቲ ኸይኸውን እቲ ብስራት ኣብ ክእለት ዘረባ ዝተመስረተ ይነበረን። ከመይ ቃል መስቀል ነቶም ዝጠፍኡ ዕሽነት እዩ፣ ንኣና ነቶም እንድሕን ግና ሓይሊ ኣምላኽ እዩ። ምኽንያቱ እቲ ጽሑፍ ጥበብ ጠቢባን ከጥፍእ እየ፣ ፍልጠት ፈላጣት ከዓ ኸፍርስ እየ እዩ ዚብል። ጥበበኛ ደኣ ኣበይ ኣሎ? መምህር ሕጊ ኸ ኣበይ ኣሎ? ፈላስፋ ዝዓለም እዚኣ ኸ ኣበይ ኣሎ? ኣምላኽ ዶ ንጥበብ ዝዓለም እዚኣ ዕሽነት ኣይገበሮን እዩ? ሰባት ንኣምላኽ ብጥበቦም ከይፈልጥዎ እግዚኣብሔር ብጥበቡ ኸልከሎም። ነቶም ዚኣምኑ ግና በቲ ኸም ዕሽነት ዚቝጸር ንሕና እንሰብኮ ወንጌል ኬድሕኖም ደለየ። ከመይ ኣይሁድ ምልክት ይልምኑ፣ ግሪኻውያን ድማ ጥበብ ይደልዩ። ንሕና ግና ነቲ ንኣይሁድ ዕንቅፋት ንኣሕዛብ ከዓ ዕሽነት ዝኾነ ዝተሰቕለ ክርስቶስ ንሰብኽ ኣሎና። ነቶም ጽውዓት ኣይሁድ ኰኑ ግሪኻውያን ክርስቶስ ኃይሊ ኣምላኽ እዩ፣ ጥበብ ኣምላኽ እውን እዩ። ከመይ ዕሽነት ኣምላኽ ካብ ጥበብ ሰብ ይበልጽ፣ ድኻም ኣምላኽ ከዓ ካብ ኃይሊ ሰብ ይብርትዕ። ኣሕዋተየ ኣብቲ መጸዋዕታኹም እሞ ተመልከቱ፣ ብዙሓት ካባኻትኩም በተሓሳስባ ሰብ ለባማት ወይ ሓያላት ወይ ጭዋታት ኣይነበርኩምን። ኣምላኽ ግና ነቶም ጠቢባን ምእንቲ ኺሕፍር ንዕሽነት እዛ ዓለም እዚኣ ሓረየ፣ ነቶም ብርቱዓት ምእንቲ ኺሕፍር ከዓ ንድኻም እዛ ዓለም እዚኣ ሓረየ። ነቲ ዘሎ ኸንቱ ምእንቲ ኺገብር ከዓ ነቲ ብዓለም ሕሱርን ንዑቕን ዘየሎን ሓረየ። እዚ ኸዓ ሰብ ኣብ ቅድሚ ኣምላኽ ምእንቲ ኸይምካሕ ኢሉ እዩ። ንስኻትኩም ግና ኻብኡ ኣብ ክርስቶስ ኢየሱስ ኢኹም ዘለኹም። ንሱ እቲ ኻብ እግዚኣብሔር ዝተዋህበና ጥበብ እዩ። በዚ ጥበብ እዚ ድማ ጽድቅን ቅድስናን ድኅነትን ኰነልና። እዚ ኸዓ እቲ ዝምካሕ ብእግዚኣብሔር ደኣ ይመካሕ ዚብል ጽሑፍ ምእንቲ ኺፍጸም ኰነ።